ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ እየ ሒዘልኩም ቀሪበ ዘለኹ። ኣብዚ ቻነል እዚ ኩሉ ግዜ ንሕብረተሰብና ክምህርን ከንቅሕን ዝኽእል እዩ ዝበልናዮ ትሕዝቶታት ኢና ነቕርብ። ናይ ሎሚ ኣርእስቲ እምበኣር ብተደጋጋሚ ካብ ብዙሓት ደቂ ኣንስትዮ ዝመጸትና ኣርእስቲ እያ። ኣርእስቲ ናይ ትምህርትና ብዛዕባ ድንግልና እዩ ክኸውን። እዚ ኣርእስቲ እዚ ኣብ ሕብረተሰብና ነዊሕ ሰረት ዘለዎ፣ ነዊሕ ባህላዊ ምትእስሳር ዘለዎ፣ ንብዙሓት ደቂ ኣንስትዮ ይኹን ደቂ ተባዕትዮ እውን ዝጸሉ ኣርእስቲ እዩ። ብዙሓት ደቂ ተባዕትዮ ንዓይ ሓዊስካ፣ ኣነ ምስኦም ብርግጽ ማለት እዩ፣ ኣዝዩ ድሩት ዝኾነ ሓበሬታን ጽብብ ዝበለ ኣፍልጦን ብዛዕባ ድንግልና እዩ ዘለና። ድንግል ትበሃል ጓል እንታይ እያ? እንታይ እዩ ድንግልና? ብኸመይ ክፍለጥ ይኽእል? ድንግል ምዃናን ዘይምዃናን ጓል ብኸመይ፣ ድንግልና ብኸመይ ይፈርስ? እንታይ ምልክታት ናቱ? እዚ ሕቶታት እዚ ዝበዝሐ ግዜ ዓው ኢልካ ዘይዝረበሉ ወይ ከዓ ዝበዝሐ ወዲ ብግልፂ ምስ ክኢላታት ወይ ምስ ዝፈልጡ ዘይዛረበሉ ግን ሓደ ትፅቢት ካብ ጓል ኣንስተይቲ ዘለዎ ነገር እዩ። ስለዚ ሎሚ ብሰንኪ እዚ ድንግልና ንፁር ዝኾነ ሓበሬታ ዘይምህላው ኣነ ኣብ ህይወተይ ብዙሕ ደረጃ ናይ ትምህርቲ ክመሃር ዕድል ረኺበ። ክሳብ ክንዱ ተማሂረ ከለኹ ዋላ ሰለስተ ዲግሪ ገይረ ከለኹ ብዛዕባ እዚ ኣርእስቲ እዚ ዝነበረኒ ኣፍልጦ ብጣዕሚ እየ ተገሪመ። ኣዝዩ ድሩት ኣፍልጦ እዩ ነይሩኒ። ስለዚ ብተደጋጋሚ ስለ ዝመፀትኒ እዛ ሕቶ እዚኣ ንብዙሓት ሰባት እውን ስለ ትፀሉ ዘላ እስከ ደሓን ቁሩብ ትለይ ከብርሃ ክፍትን እየ። ብዙሕ መፅናዕቲ እውን ገይረላ እየ። ስለዚ ከርእየኩም እውን እየ እንታይ ምዃኑ ብኸመይ ምዃኑ ቁሩብ ኢሉስትሬሽን ወይ ከዓ መግለፂ እውን ክህብ ክፍትን እየ ማለት እዩ። ስለዚ ናብዚ ክሳብ መወዳእታ ክትከታተሉ ንእሽተይ ክፋል ጥራይ ወሲድኩም ክትከዱ ኣይደልን እየ። እኹል ሓበሬታ ሒዝኩም ክትከዱ እየ ዝደሊ። ስለዚ መጀመርያ ድንግልና ዝበሃል እንታይ ምዃኑ ክንፈልጥ ክንክእል ኣለና። ምኽንያቱ እቲ እኹል ኣፍልጦ ዘይምህላው ንብዙሓት ደቂ ኣንስትዮ እዩ ግዳይ ዝገብር ኣብዚ ጉዳይ እዚ። ምኽንያቱ ጓል ኣንስተይቲ ድንግል ድያ፣ ድንግል ጸኒሓ፣ ድንግል ኣይጸንሐትን እናተባሃለ ብፍላይ ኣብቲ ቀደም ግዜ ዝፍጸም ዝነበረ፣ በዚ ሕጂ ዝፈለጥኮ ክሪኦ ከለኹ ማይ ጉድነስ ብርቱዕ ግፍዒ እዩ ነይሩ። ምኽንያቱ ሓንቲ ክገርመኩም እዩ፣ ጽንሕ ኢለ ክገልጾ ከለኹ ድንግልና ማለት እንታይ ምዃኑ ወይ ከዓ ሓደ ዓቢ ጌጋ ኣብ ድንግልና ዘለና ኣፍልጦ ክንርኢ ኢና ማለት እዩ። ስለዚ ብዙሓት ክኢላታት ኣብቲ ዓውዲ ክዛረቡ ከለዉ ወይ ከዓ ብዙሕ ጌጋ ርድኢት ብዛዕባ ድንግልና ናይ ጓል ኣንስተይቲ ክዝረብ ከሎ፣ ብዙሕ ግዜ ድንግልና ብወዲ ብልዒቱ ናብ ጓል ኣንስተይቲ ምስ ሰደደ ጥራይ ዝፈርስ ኮይኑ ይስምዖም። ስለዚ እቲ ድንግልና ምፍራስ ብዝተፈላለየ ነገራት እውን ብፍላይ ብሓካይም ክረአ ከሎ ካልእ ድንግልና ዘፍርስ ነገር እውን ክህሉ፣ ምኽንያቱ ጾታዊ ርክብ ክበሃል ከሎ ብሓካይም ብዙሕ ደረጃታት ዝሓዘ ምዃኑ እውን ምፍላጥ የድሊ ይብሉ። ስለዚ መብዛሕትኡ ግዜ ካልእ ኣብ ግዜ ድንግልና ክፈርስ ከሎ ግድን ደም ክፈስስ ኣለዎ ወይ ከዓ ደም ተዘይፈሲሱ ድንግል ኣይነበረትን እታ ጓል ዝብል ርድኢት እውን ኣሎ። ስለዚ ነዚ እውን ክንሪኦ ኢና፣ ሓቅነት እውን የብሉን። ምኽንያቱ ካብተን ኩሉ ክንጅምር ኣብኡ ቀጥታ በዚ ክጅምር፣ ድንግልና ክፈርስ ከሎ ናይ ግድን ኣይኮነን ደም ክፈስስ። እዚኣ ክንፈልጥ ኣለና። ደም ስለ ዘይፈሰሰ ድንግል ኣይጸንሓትን ኣይበሃልን እዩ። ምኽንያቱ ኢንፋክት ኣብ ሓደ መጽናዕቲ ክሳብ ፍርቂ 50% ናይ ደቂ ኣንስትዮ ደም ከይፈሰን ይኽእል እዩ ይብሉ ማለት እዩ። ወይ ድማ ደም ስለ ዝፈሰሰ ናይ ግድን ድንግል ኣላ ማለት እውን ኣይኮነን። እዚኣ እውን ኣስተውዕሉላ። ደም ስለ ዝፈሰሰ ናይ ግድን ኣይኮነን ድንግልና ነይርዋ ማለት። ሕጂ ኣብዚ እውን ፈሊና ክንሪኦ ዘለና፣ ምኽንያቱ መብዛሕትኡ ግዜ እንታይ ዝብል ርድኢት ኣለና መስለኩም? ሓንቲ ንእሽተይ ነቲ ርድኢትና ክትሕግዘና ትኽእል እያ ኢለ ዝቐረብኳ ሓደ ኢሉስትሬሽን ሒዘልኩም መፅየ ኣለኹ። እዚ ድማ ረኣይዎ፣ እዚ ንኣብነት ብልዕቲ ናይ ጓል ኣንስተይቲ ጌርና ንውሰዶ ከም ኣብነት ማለት እዩ። መብዛሕትና ብዛዕባ ድንግልና ክንሓስብ ከለና ብምሉኡ ዝተሸፈነ ነገር ጌርና ኢና፣ ተሸፊኑ ዝጸንሕ እዩ ዝመስለና። ዳርጋ እቲ ደም ዝወፅእ ኣካልሲ ሃይመን ይብልዎ፣ እቲ መሸፈኒ ሃይመን ይበሃል ማለት እዩ። እዚ ሃይመንሲ ንብምሉኡ እቲ ብልዕቲ ናይ ጓል ኣንስተይቲ ሸፊንዎ ዝጸንሕ እዩ ዝመስለና ብኣተሓሳስባና፣ እቶም ደቂ ተባዕትዮ ዋላ ደቂ ኣንስትዮ እውን ክኾና ይኽእላ እየን። ሕጂ እንታይ ይመስለና? እቲ ርክብ ክካየድ ከሎ ነዚ ብምሉኡ በሲዕዎ ዝኣቱ እሞ ደም ሽዑ ዝወፅእ ይመስለና። እንድሕር ከምዚ ተሸፊኑ ዝነብር ኮይኑ ደኣ በየን ገይራ እያ እቲ ወርሓዊ ፅግያት ከተውፅእ? ተሸፊኑ እንተፀኒሑ ሕማም እዩ። ምኽንያቱ ፅግያት ከተውፅእ ከለዋ ናይ ግድን ካብ ውሽጣ ካብ ማህፀና እዩ ዝመፅእ ዘሎ እቲ ፅግያት ነው። ስለዚ ተዓቢሱ ዝፀንሐ ጌርና ከይንወስዶ ኢለ እየ ዝነግረኩም ዘለኹ። ተዓቢሱ ዝፀንሐ ነገር ኣይኮነን። እንታይ ደኣሉ እቲ ድንግልና ምፍራስ ኢልና ንዛረበሉ ደኣ ዝብል ሕቶ ግድን እዩ ክለዓል። ብርግጽ ሕጂ እዚ ተዓቢሱ ኣሎ፣ ንምንታይ ከርእየኩም ኢለ ከም ኩለ ቁሩብ ኣቢለ። ሶ እንተ ኣብዚ እንተቐዲድናዮ ንኣብነት ከርእየኩም እየ ሕጂ ቀዲደ ኣለኹ። ሶ እቲ ድንግልና ምፍራስ ወይ ከዓ ደም ምፍሳስ ከጋጥም ዝኽእል ኣብዚ ረእይዎ። ንኣብነት እዚ ኣቢለዮ ኣለኹ። እዚ ብዚ ክፋል ተሪፉ ዘሎ ትርእይዎ ዘለኹም፣ እዚ ተቐዲዱ ዘሎ እዚ ሃይመን ይበሃል። እዚ ጠረፍ ጠረፍ ዘሎ ማለት እዩ። ስለዚ እዚ እዩ እቲ ደም ዘውፅእ። ተሸፊኑ ይኮነን ዝፀንሕ፣ ንእሽተይ ክፋላት ኣብዚታት ክፀንሕ ይኽእል። ሽዑ እቲ ብልዕቲ ናይ ወዲ ተባዕታይ ክኣቱ ከሎ ሓደ ሓደ ግዜ ምስቲ ሓድሽ ዘይተተንከፈ ምንባሩ ነዚ ክሃርሞ ከሎ ነቲ ጫፋት ደም ክወፅእ ይኽእል እዩ። ግን ኩሉ ይኮነን ደም ዘውፅእ። እኹል ፈሳሲ እንተለዋ እታ ጓል ንኣብነት ደም ከየውፅእ ይኽእል እዩ። ስለዚ ደም ምውፃእ ግዴታ ወይ ናይቲ ቀንዲ መግለፂ ናይቲ ምፍራስ ናይ ድንግልና ኣይኮነን ይብሉ ክኢላታት ብተደጋጋሚ። ምኽንያቱ ካልእ ገለ ደቂ ኣንስትዮ ሲ ደም ከይወፀን ይኽእል እዩ። ካልእ ድማ እዚ እቲ ሃይመን ዝበሃል እውን ብዝተፈላለየ መንገዲ እውን ክገፍሕ ይኽእል እዩ። ስለዚ ዝቕደድ ነገር ካ የለን። ስለዚ ከምዚ ነኺላ ዶ ገለ ዶ ገለ ዶ ዝበሃል ዝቕደድ ነገር የለን። ጥራይ ኣብኡ ከሎ እዩ ዝገፍሕ። ስትሬች እዩ ዝገብር እምበር ብሬክ ኣይኮነን ዝገብር። ስለዚ ኣብኡ እውን ክንፈልጥ ክንክእል ኣለና። እቲ ስትሬችን ንብሎ ሲ፣ ሶሪ፣ እቲ ስትሬች እዩ ዝገብር እምበር ዝቕደድ ነገር ኮይኑ ከይስምዓና። ምኽንያቱ ደም ስለ ዘይወፀ ግን፣ ምኽንያቱ እቲ ስትሬች ምግባር እውን ብዝተፈላለየ ምንቅስቃሳት ናይ ህይወት እውን ከጋጥም ይኽእል እዩ። ግን ብዙሕ ግዜ ስፖርት ምግባር ዶ ገለ ምግባር ዶ ከምዚ ይፈጥር እዩ ንብሎ፣ እሱ እውን ጌጋ እዩ። ዳርጋ ብሳይንስ ዝድገፍ ነገር ኣይኮነን። ስለዚ እታ ቨሪ ኢምፖርታንት ድማ ደቂ ኣንስትዮ ኣለዋ ብተፈጥሮ ንዝናተን ስትሬች ገይሩ ተኸፊቱ ከሎ ዝውለዳ ኣለዋ። ናይ ተፈጥሮ ነገር እውን ኣሎ። ስለዚ ፈላሊና ክንሪኦ ይደሊ እየ ማለት እዩ። ካልእ እንታይ ይበሃል? ድንግልና ናይ ጓልሲ ርእይ ኣቢልካስ ክትፈልጣ ትኽእል ኢኻ ንጓል፣ ወይ ድማ ዝኾነ ነገር ዶክተር ኣርኢኻ ነታ ጓልሲ ቅድሚ ሕጂ እቲ ሃይመን ናታሲ ጾታዊ ርክብ ተገይሩሉ ድያ ኣይተገበረሉን ክፍለጥ ይኽእል ዶ ንዝብል ኣይከኣልን እዩ ይብሉ ክኢላታት። ስለዚ ድንግልና ናይ ጓል ኣንስተይቲ ብሕክምና ይኹን ብኻልእ ንኽትፈልጦ እውን ኣይከኣልን እዩ። ብዙሕ ግዜ ብዙሕ ዝተመቓቐለ ሪሰርች እዩ ዘሎ። ኢቭን ሳይንቲስትስ ኣለዉ እውን ኣለዉ ዝብሉ፣ ግን ብተደጋጋሚ ከም ዝረኣይዎ፣ ሓንቲ ኣብዚኣ ከነስተውዕለላ ዘለና፣ እቲ ድንግልና ዝበሃል ነዊሕ ሰረት ዘለዎ ኣብ ባህሊ ይኹን ኣብ ሃይማኖት ቦታ ዘለዎ ነገር እዩ። ስለዚ ቀሊል ነገር ጌርና ክንወስዶ የብልናን። ዝያዳ ድንግልና ድማ ሕማቕ እዩ ይብል ኣለኹም። ኣብዚ ቻነል ኩሉ ግዜ ኣነ ክምህሮ ዝፍትን በጃኹም ብጌጋ ርድኢት ሒዝኩም ናብ ካልእ ክትወስድዎ ኣይደልን እየ። ኣነ ሓበሬታ ወይ ፍልጠት ከሰጋግር ደኣለይ ዝፍትን እምበር ሕማቕ ጌጋ ወይ ሓበሬታ ክህብ ኣይደልን እየ። ስለዚ በጃኹም ነቲ መልእኽቲ ናብ ካልእ ከይትትርጉሞ ብጣዕሚ እየ ስክፍታታት ዘለኒ። ድንግልና ናይ ጓል ኣንስተይቲ ክጠቅም ኣለዋ ክሳብ ዝግባኣ በቲ ሞራላውን ሃይማኖታውን ባህላውን ኣተዓባብያና እዚ ክእለ ኣለዎ ኣይኮንኩን ዝብል ዘለኹ ኣነ። እንታይ እየ ዝብል ዘለኹ ደኣ? ኣፍልጦና ኣብ ድንግልና ናይ ጓል ኣንስተይቲ እየ ከስፍሕ ዝፍትን ዘለኹ። ድንግል ትበሃል ምኽንያቱ ሓንቲ ጓል፣ ደቂ ኣንስትዮ ብተደጋጋሚ ጸሓፋለይ፣ ደናግል ነይረን ምስ ዝኾነ ወዲ ከይተራኸባ ጸኒሐን ምስ ወዲ ምስ ተራኸባ ደም ስለ ዘይፈሰሰ ወይ ገለ ስለ ዘየጋጠመ ምስ ኣዕሩኽተን ምስ ኣሰብኡተን ዝተባእሳ ብዙሓት እየን። ኢቭን ሓዳር ዝፈርስ እውን ኣሎ። ምኽንያቱ ድንግል ኣይጸንሓትንን ክብል ይኽእል እዩ። እቲ ወዲ ኣብ ርእሱ ደም ጃሕጃሕ ዝብል ጥራይ ክርኢ፣ ጃሕጃሕ ዝብል ደም ክርኢ ኢሉ ዝሓስብ ዝነበረ እንተኾይኑ፣ ደም እንተዘይጸኒሕዎ፣ ኣነ ሓደ ሓደ ግዜ እኮ ናይ ኣወዳት ነገር ይገርመኒ እዩ። ካብ ደም ጃሕጃሕ ዝብል ክንርኢ ተደሊና ጤል ክንጠብሕ ኣለና ጥራይ እያ ትብል። ኮሜዲ ወይ ከዓ ንኸስሓኩም ኢለ እየ። ስለዚ እቲ ደም ስለ ዘይወፀ ድንግል ኣይፀንሓትንን ድንግል ኣይነበርክን ኢልካ እምነት ኣብታ ጓል ኣንስተይቲ ምጉዳል ከጋጥም ይኽእል እዩ። በንጻሩ ድማ ምናልባት እቲ ደቂ ኣንስትዮ እውን ነዚ ዝጥቀማሉ ወይ ኣቢዩዝ ዝገብርኦ ክህልዋ ይኽእላ እየን። ምኽንያቱ ብዙሓት ደቂ ተባዕትዮ እውን ጽሒፎምለይ ኣለዉ፣ ነዚስ ከመይ ጌርና ክንፈልጦ ንኽእል ዝብል። ስለዚ ብኹሉ ወገን ዝሕተታን ብዙሕ ንነዊሕ እዋን ክሕተታ ዝጸናሕኩ ኣርእስቲ እያ። ኣብዚ ቀረባ ግዜ ግን ተደጋጋሚ ሕማቕ ነገር ካብ ደቂ ኣንስትዮ ስለ ዝሰማዕኩ፣ እቲ ህይወታት እውን ይጽሎ ምህላዉ ምስ ፈለጥኩ፣ ኦኬ፣ ገለ ነገር ክገብር ኣለኒ ኢለ እምበር፣ ከምዚ ዓይነት ኣርእስቲ ብዙሕ ንሕብረተሰብና ኣድላይ እኳ እንተኾነ፣ ግን ኣብዚ ቻነል እዚ ዝያዳ ብዙሕ ኣይደፍኣሉን እየ ነይረ፣ ግን ኣገዳሲ ክሳብ ዝኾነ ግን ክገብሮ ኣለኒ ኢለ ወሲነ። ስለዚ ጓል ኣንስተይቲ ድንግልና ከም ዘለዋ ርኢኻ ወይ ገለ ዝፍለጥ ነገር ኣይኮነን ይብል መጽናዕቲ ማለት እዩ። ብዙሕ መጽናዕቲ ከም ዝብል ኣሎ። ካብ ወጻኢ የለን ክብለኩም ኣይክእልን። ካብቲ ኣነ ዘንበብኮ ሪሰርች እታ ናይ ጓል ኣንስተይቲ ዝኾነ ይኹን ዶክተር ይኹን ሕክምና ርእዮም እዛ ጓል ጾታዊ ርክብ ገይራ ድያ ኣይገበረትን ብርግጽ 100% ሹር ኮይኖም ክፈልጡ ኣይክእሉን እዮም ይብል። ምኽንያቱ እዚ ከም ዝበልናዮ እዚ ከፋት እዚ ብዝተፈላለየ ምኽንያት ከጋጥም እውን ስለ ዝኽእል ማለት እዩ። እቲ ሃይመን ዝበሃል እዩ እቲ ድንግልና ምስቲ ናይ ድንግልና ጓል ኣንስተይቲ ዘዛርብ እቲ ሃይመን ዝበሃል ክፋል ካቨር ወይ ከዓ ኣብቲ ጠረፍ ጠረፍ ናይቲ ብልዕቲ ጓል ኣንስተይቲ ዝጸንሕ ነገር እንዲ። ስለዚ ንሱ ብዝተፈላለየ ነገር ክእለ ስለ ዝኽእል ወይ ስትሬች ገይሩ ገፊሑ ክጸንሕ ስለ ዝኽእል እዮም ዝብሉ። ከምኡ ድማ እንደገና እንታይ ዝብል ኣረዳድኣ ኣሎ? እታ ጓል ኣንስተይቲ ሲ ድንግል እንተነይራ ሲ ድሕሪ ርክብ ሲ ምስ ሰብኣያ ምስ ተረኻበት ሲ ኣካይዳኣ ወይ ገለ መሊኣ ክትቅይር ኣለዋ። ኖ፣ እዚ እውን ሚስኮንሰፕሽን ወይ ሚት ትብልዎ ከምዚ ጌጋ ርድኢት እዩ እምበር ክውንነት ዘለዎ ኣይኮነን። ጓል ኣንስተይቲ ምስ ወዲ ጾታዊ ርክብ ስለ ዝገበረት ዝኾነ ይኹን ናይ ኣካይዳ ምልክት ትቕይሮ የብላን። ሓደ ሓደ ግዜ ደቂ ኣንስትዮ ከምኡታት ኣክት ክገብራ ይኽእላ እየን። የስ፣ ኣብዚ ሓንቲ ክነግር ዝኽእል ኣብ ሕብረተሰብና ይረአ ነይሩ ክኸውን ይኽእል እዩ። ስለምንታይ? ሓደ ንኣሽቱ ደቂ ኣንስትዮ ስለ ዝምርዓዋ ዝነበራ፣ ጌና ዘይደልደላ፣ ኣካላተን ዘይበሰለ ነገር ጾታዊ ርክብ ምስ ዝገብራ፣ ፊዚካሊ እውን ማህሰይቲ ክወርደን ስለ ዝኽእል፣ ኣብ ምንቅስቓሳተን ጸገም ክፍጠር ይኽእል እዩ ኢለ እየ ዝኣምን ኣነ። የግዳስ ሓንቲ እኽልቲ ኣብቲ እኹል ዕድመ ዘላ ጓል ኣንስተይቲ ድንግልና ኣብ ዝፈረሰሉን ዘይፈረሰሉን ብዙሕ የስ ቃንዛ ይስምዓ እዩ፣ ቃንዛ ኣሎ። ኣብቲ ናይ መጀመርያ ጾታዊ ርክብ ቃንዛ ኣሎ። ስለዚ ኣብዛ መወዳእታ እውን እንታይ ዝብል ኣሎ? እቲ ቀዳማይ ድንግልና ምፍራስ ከምዚ ፍሉይ ሴረሞኒ ወይ ፍሉይ ነገር ጌርና እንዲና ንርእዮ። ብዙሓት፣ ሓደ ዓቢ ሪሰርች ኣብ ዝገበርዎ ብዙሓት ደቂ ኣንስትዮ ነቲ ቀዳማይ ርክበን ብፍሉይ ነገር ወይ ከዓ ፍሉይ ስምዒት ሓጎስ ወይ ደስታ ዝፈጠረለን ኣይኮነን። ምኽንያቱ ቃንዛ ጥራይ ዘለዎ፣ ብዙሕ ግዜ ስቓይ ወይ ከዓ ቃንዛ ወይ ጭንቀት ወይ ከዓ ካልእ ነገር ስለ ዘሎ ምስኡ። እንታይ ማለት እዩ? መጀመርያ ትገብሮ ጾታዊ ርክብ ድንግልናኻ ዓቂብካ ብፍላይ ምስ ዝግብኦ ሰብ እንድሕር ኮይኑ ጥራይ እዩ ምፍራስ ናይ ድንግልና ዝበሃል ይብሉ። ሓንቲ ጓል ንእሽተይ ከላ ወይ ብዝተፈላለየ መንገዲ እንተተዓሚጻ ድንግልና ኣይፈረሰን እዮም ዝብሉ። ምኽንያቱ ድንግልና ዝፈርስ ብፍቓዳ ምስ ዝኸውን ጥራይ እዩ ዝብል እቲ መጽናዕቲ ወይ ከዓ እቲ ርድኢት ናይቶም ክኢላታት። ጓል ድንግልና ምፍራስ ብፍቓዳ ምስ ትገብሮ ጥራይ እዩ ድንግልና ፈሪሱ እምበር ተዓሚጻ ዝገበረቶ ምስ ድንግልና ምፍራስ ክቑጸር ኣይክእልን እዩ ዝብሉ ክኢላታት እውን ኣለዉ። ብተወሳኺ ድማ መብዛሕትኡ ግዜ ድንግልና ዘፍረስካሉ ወዲ ይኹን ወይ ጓል ፍሉይ ነገር የብሉን። ምኽንያቱ ቃንዛን ዘይተመክሮን ወይ ዘይምቹእነትን ስለ ዘሎ። እቲ ዝበለጸ ጾታዊ ርክብ መዓስ እዩ ዝፍጠር? ድሕሪ ፕራክቲስ ብተደጋጋሚ ምስ ተገበረ ድሕሪኡ እዩ መቐረት ዝህልዎ። እንታይ ዝብል ኣሎ? ሓንሳብ ጾታዊ ርክብ እቲ ድንግልና ምስ ፈረሰስ ድሕሪኡስ መቐረት የብሉን ጾታዊ ርክብ ዝብል ዘረባ ኣሎ። ጌጋ እዩ፣ እዚ ካብ ክውንነት ዝረሓቐ እዩ። መጀመርያ ዝገበርካዮ ኩሉ ምቹእ ኣይኮነን። ድሕሪ ግዜ ምስ ደጋገምካዮ ብኽእለት ክትገብሮ ምስ ጀመርካ፣ ፕራክቲስ ምስ ገበርካ ሽዑ እዩ መቐረት ዝህልዎ። ስለዚ እቶም ኣብቲ መጀመርያ ጥራይ ኢልና ርድኢት ዘለና እውን ኣብኡ እውን ክንዕርዮ ክንክእል ኣለና። ምኽንያቱ ድንግልና ናይ ጓል ምናልባት ክብራ ዓቂባ ብምጽናሓ ብዙሕ ክብሪ ዝወሃቦ ክኸውን ይኽእል እዩ። የግዳስ ከምዚ ፍሉይ ነገር ጌርካ ምቕራቡ ግን የስ እታ ጓል ክዝሙ ኣለዋ ማለት ኣይኮንኩን ኣነ። ፕሊዝ። የግዳስ ኩሉ ግዜ ስፍሕ ዝበለ ኣተሓሳስባ ኣብቲ ጾታዊ ርክብ ከም ርክብ ክንሪኦ ከለና ምስ ድንግል ዝግበር ጾታዊ ርክብ ፍሉይነት የብሉን። ፍሉይ መቐረሲ የብሉን ንማለተይ ነታ ቃል ኣምፅኤያ። ጓል ብድንግል ክትፀንሕ የብላ ማለተይ ኣይኮንኩን። ምኽንያቱ ኩሉ ሰብ ደጋጊማ ምስ ገበረቶ እሱ እውን እቲ ካልእ ንብሎ ዘለና እውን ክብፃሕ ዝኽእል ምዃኑ ስለ ዝእመን። ስለዚ እታ ጓል ኣንስተይቲ ኣብ ጾታዊ ርክብ እቲ ድንግልና ስለ ዘለዋ ፍሉይ መቐረት ናይ ሴክስ ነቲ ወዲ ጥቕሚ ትህቦ ወይ ከዓ እታ ጓል ፍሉይ ዝኾነ መቐረት ትረክብ ማለት ኣይኮነን። ብዙሓት ደቂ ኣንስትዮ ኣብ መጽናዕቲ ከም ዝረኣይዎ እተን ነታ መጀመርያ ዝገበራ ብጽቡቕ ኣይኮነን ዝገልጻ፣ ቃንዛ ከም ዝነበሮን ጽቡቕ ስምዒት ከም ዘይነበረንን ይበሃል ማለት እዩ። ካልእ እውን ብፍላይ ክልቲኦም ዘይምኩራት ተኾይኖም እቲ ቃንዛ ክገድድ ይኽእል፣ እቲ ደም እውን ክበዝሕ ይኽእል። ምኽንያቱ ዘይምኽኣል ኣብ ዘይቦትኡ እንታሽሙ ምግባር እውን ነቲ ምፍሳስ ናይ ደም ዝለዓለ ኣስተዋጽኦ ክህልዎ ዝኽእል ነገር ምዃኑ እዮም ዝነግሩ ማለት እዮም ክኢላታት። ስለዚ ናይ ሎሚ ትሕዝቶ ብሕጽር ዝበለ ክነግረኩም፣ ኣብ ድንግልና ዘለና ኣረዳድኣ ቁሩብ ክሰፍሕ ደልየ ኣለኹ። ምኽንያቱ ብሰንኪ እዚ ዘይጠቅም ነገር፣ ፍቕሪ ድማ ኣብ ድንግልናን ኣብ ጾታዊ ርክብን ዝተመርኮሰ ክኸውን ኣይግባእን። የስ፣ እታ ጓል ክብራ ሓልያ። ቀንዲ ዝረሳዕኳ፣ እታ ነታ ጓል ድንግል ኣይኮንክን ኢሉ ከጉባዕብዕ ዝፍትን ወዲሲ ንባዕሉ ኸ ድንግል ድዩ ዝብል ሕቶ እዩ። ንባዕልኻ ድንግል ተዘይኮይንካ እቲ ወዲ ዝኾነ ይኹን ምኽንያት እውን የብልካን ብድንግልና ናይ ጓል ክትሓስብን ክትዛረብን። ምኽንያቱ ፍትሒ እውን ኣይኮነን። You are not that person። ስለዚ ንስኻ ዘይኮንካዮ ስለምንታይ ካብኣ ትጽበዮ? ድንግልና ማለት እኮ በቲ ናይ ቅዱስ መጽሓፍ ማለት ክልቲኦም እዮም ደናግል ክህልዉ ዘሎ ቅድሚ ጾታዊ ርክብ ወይ ቅድሚ መርዓ ክልቲኦም ዝኾነ ነገር ጾታዊ ርክብ ዘይፈተኑ ክኾኑ ኣለዎም ማለት እዩ። እምበር ነታ ጓል ጥራይ ብፍሉይ ዝምልከት ነገር ክኸውን ኣይግባእን እዩ። ስለዚ እቲ ወዲ ዝኾነ ከምቲ ናይ ወዲ መፍለጢ የብሉን ዝበሃል ናይታ ጓል እውን መፍለጢ የብሉን በቲ ሳይንስ ዝበልዎ ማለት እዩ። ካልኣይ ድማ እንድሕር ንስኻ ምስ ካልኦት ትዘውር ነርካ፣ እዚ እኳ እቲ ዘሕዝን ክፋሉ፣ ምስ ካልኦት ትዘውር ነይሩ ወዲ ከም ድሌቱ ካብታ ጓል ግን ድንግልና ይጽበ። Wow, that's a joke። እዚ ብሓቂ ጆክ እዩ ንዓይ። ምኽንያቱ ንባዕልኻስ ንነብስኻ ኣውፂኻስ ካብ ካልእ ሰብ ፅቡቕ ወይ ንኻልእ ሰብ፣ እቲ ንስኻ ዝገበርካ ጌጋታት ዘይቁፀር ናይ ካልእ ሰብ ጥራይ ዝቑፀር ክኸውን ምፍታንሲ I think ፍትሓዊ ነገር ኣይመስለንን፣ ጌጋ እውን ኮይኑ ይስምዓኒ። እዚ ክብል ከለኹ ግን ሰባት ብክልቲኡ ፆታ ቅድሚ መርዓ ወይ ቃል ኪዳን ዝግበር ፆታዊ ርክብ ክተባባዕ ኣለዎ ማለት ኣይኮንኩን። ዝያዳ እቲ እኹል ግዜ ሂብካ፣ እቲ ዕድመ ኣብቲ ንእስነት ኣብቲ ገና ትሕቲ 18 ትሕቲ 20 ዓመት ከለኻ ዝግበር ብፍላይ ብወገን ደቂ ኣንስትዮ ማህሰይቲ ናቱ ዕፅፊ ዕፅፍታት ስለ ዝኾነ ክጥንቀቓ የተሓሳስብ። ምኽንያቱ ኣብ ከምኡ ዓይነት ፆታዊ ርክብ ኩሉ ግዜ ጥንስን ሕርስን ከጋጥም ይኽእል፣ ካልኦት ፀገማት እውን ከጋጥሙ ስለ ዝኽእሉ ዝያዳ ብወዲ ይኹን ብጓል ጥንቃቐ የድሊ እንድዩ፣ ግን ዝያዳ ዕፅፊ ድማ ነተን ጓል ደቂ ኣንስትዮ፣ ምኽንያቱ እቲ ብኡ ዝፍፀም ፀገም ዝያዳ ደራዕ ኣበን ክወርድ ስለ ዝኽእል ይብል ማለት እዩ። እዛ ናይ ሎሚ ትምህርቲ ንኣተሓሳስባና ኣብዛ ኣርእስቲ እዚ ስፍሕ ኢሉ ንኻልኦት ክጠቅም፣ ንኹልና ድማ ሓደ ዓይነት ኣተሓሳስባ ሃሊና ብዘይጠቅም ኣርእስታት ሓደ ምቁርን ትስፉውን ዝኾነ ፍቕርን ሓዳርን ከይንብትን ካብ ዝብል ዕላማ ዝመፀ እዩ እቲ ኣርእስቲ። ስለዚ እዛ ኣርእስቲ እንድሕር ፈቲኹማ ናብ ካልኦት ከተሕልፍዋ ትኽእሉ፣ ንኣሕዋትክን ንኣሓትክን። ምኽንያቱ ኣፍልጦና ኣብዛ ኣርእስቲ እውን ምናልባት ከምቲ ዝግባእ ኣይመስለንን። ከምኡ ድማ ኣብዛ ኣርእስቲ እዚ ንስኻትኩም እውን ትፈልጥዎ ወይ ትውስኹሉ ነገር እንተሎ ፕሊዝ ኣብ ኮሜንት ዝኾነ ይኹን ሸክ ናትኩም ፊድባክ ክፅበ እየ። ብኩሉ ይኹን ፆታታት ማለት እዩ። እዚ ኣርእስቲ እዚ ብዙሕ ዝዝረበሉ ኣርእስቲ እውን ኣይኮነን፣ ግን ክንዛረበሉ ክንክእል ኣለና። ምኽንያቱ ኣብ ሕብረተሰብና ፅልዋ ስለ ዘለዎ ዘይተዘርበሉ ድማ ስለ ዘይተዘረብናሉ ከዓ ፅልዋ ናቱ ይጎድል ማለት ኣይኮነን። ስለዚ ክፍት ኣቢልና ክንዘራረበሉ ምኽኣል እውን ሓደ ልቦና ኮይኑ ይስምዓኒ እናበልኩ ናይ ሎሚ ትሕዝቶ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሕጂ በዛ ክፋነወኩም እየ። ሰናይ ቅነ። ቻው።